شم እግዚአብሔር አምላክ ተመስገነ ይሁን ፓስተር አንተን ሕሩይ ካብ ቶሮንቶ ካናዳ ካብ ካረንጽዮን ቤተክርስቲያን በግሎባል ፋየር ቴሌቪዥን አቢሉና ባኹን ዝመጽእ መልእኽቲ እዚ ሎሚ ሓምሻይ ክፋል ንመሃሮ ዘለና ክንቅጽሎይና እግዚአብሔር ይመስገን ከምቲ ኣብ ዝሓለፈ ደጋጊመ ዝብሎ ዝነበርኩ ሎሙን ከመ ከይበልኩ ክቅጽል አይደለኔ ብዝኾነ ይኹን መገዲ እዚ ሕጂ ዝጀመርናዮ ትምህርቲ ኣዝዩ ተኣፋፊ ዘካራኽር ኣዝዩ ኮንትሮቨርሻል ዝኾነ ሕቶ ከም ዝኾነ ሁላትና ንርድኦ ነገር ምዃኑ ፈልጥ በዚ መንጸድ ድማ ንዝኾነ ይኹን ኣነ ነዚ ትምህርቲ ክምህር ከለኹ ብሚዛን ቃል አምላኽ በመጽሐፍ ቅዱስ በመንጽር ቃል አምላኽ ክንሪኦን ክንመዝኖን እደሊ ማለት እዩ ብዝከኣል መጠን ነፍሰይ ክድርት እደሊ ማለት እዩ ከምሰም መጠን ናይ ባዕለይ ዝኾነ መርገጽ ክህልዎ ንኽእል እዩ ግን ኣብትናተይ መርገጽ ዘይኾነስ መጽሐፍ ቅዱስ እንታይ ይብለና ቃል አምላኽ እንታይ ይብለና بخمي مجدينا نزي أرأس زي كنت متوزقبا وكان كنمزنو زقبا زبل حساب أبو كان تكور دللي مالتيو سلازي جمرنا يتمرتي إسرائيل زبل حساب يو مالتيو سلازي إسرائيل زبل حساب بمنصر كلام لخ خنريو خلنا كاب ماتيوس 14 فقد 30 كلتن كسب 30 حموشتن زلو قال كان ببدلي كم مأتوي كم زيبل زي قويتانا يسوع كريستوس زاربو قاليو ደቀ መዛሙርቱ ምልክት ናይ መወዳእታ ዘመን ምልክት ምጽኣካ እንታይ ኢሎም መስሓተትዎ ካብቲ ሓደ ምልክት ኢሉ ዝነገሮም ዝተዛረቦም ቃል ሓደ እዩ ማለት እዩ ስለዚህ እንታይ ይብል ምስልኡ ካብ ኦም በለስ ተማሃሩ ጨንፈራ ምስ ለምለመ ቆጽላውን ምስ ጠጠዐ ክረምቲ ከም ዝቀረበ ትፈልጡ ኢኹም ከምኡ ድማ ንስኻትኩም እዚ ሁሉ ምስ ረኢኹም ናብ ኣፍ ቤት ምቕራቡ ፍለጡ إذا كله خسع زخون إذا ولده إذا كم زي حلف بحكي قبلكم الله سماين مدرن كحلفيو على جنا أي كحلفنيو إلو قويتاس كريستوس كزارب كلون ري بروح أبو بشيم يسوع كريستوس نقالك بميزان كالك أجزابي نزي عرستي بميزان كالك خنريو خنت متوخن كل كترد أنا بشيم يسوع كريستوس اللي الله أجزابي راملاخ قويتاس تراوت بيسوع كريستوس سم قويتا بزخون يكون عينة مجدي ولا كوا زكاة إن ذكر آخر حتى وكان تخونه قويتا مساخا خن الرأس أم كين ركب قويتا نجارات بقالك خن كنت متوهن كل كترد أنا بشيم يسوع صلي الله بشيم يسوع كريستوس آمين. جابيري مسجن وانجيل أويان أما أكل وانجيل أويان كل تمرجس الله. توم liberal زبالو الله توم conservative دم زبالو الله مالتي. سلزي توم liberals زبالو انت عن تمرجس إذا اللوم إسرائيل زبل حسب وكان إسرائيل زبل أيهوداويان good day نا إسرائيل good day أبلي كدان تودي له قويتا مسمسة حدش زمن جميل الله سلزي إجابير مس أيهوداويان مس إسرائيل زنبرو good day ودي حج إسرائيل تبهال نجار إجابير بزعب إسرائيل منم بزعب إسرائيل زحاسبو زقد دسلو good day منم نجار يبلون إلهم زازو مسابات الله انتي زول مرقص الله مالتي theological زخونه terminology replacement theology بالزي زي مرقص زي replacement theology replacement theology متكاتا سنة ملكوت كنبلو نخينا سنة ملكوت متكاتا انت مالتي متكاتا إسرائيل تبهال هاجر أيهود زبهال وكان إسرائيلاوي زبهال حزبي ببيت كريستيانن بآمنتن تتكيو يوزبل مرقص إمالتيو سلازي بمنصر قال أملاخن بميزان قال أملاخن كنريون كنت متون كلنا جن كم وايكون نري منياتو إجزابير أقدمو نإسرائيل نهزبو إجزابير تزاربو نجا كم زلون ري إتي إجزابير تزاربو نجا دما قال بقالو أبز مدرزي كخون كله أب تاريخ نريو أب تلفزيون نريو أب زيناتات نريو أب غازيت أنببو نجارا كان أبناء تاريخ مصحفت نببو خينون رهوا مالتيو إذا حجي أب ماتيوس 14 زنببنا يو قال قويتانا يسوع كريستوس تزاربو قاليو حجي إذا قويتانا يسوع كريستوس تزاربو قال بلس قبل كله بزعب إسرائيل مثلا بلس مثلا أنا إسرائيل كم زخونت إنانري سلزي إسرائيل بلس كاب كونت أنا فرا مسلم لما قصلاون مستأت عايبل سلزي انتايو تهزبتي فحفح مسبلا
دحراي أب زداقم 3:4 كم زبل قال تصعيفلنا له شعو እግዚአብሔር أملاحك مركو خاي ملس يدنقص الكاخا كابتوم نباتاتم فحبيلوكا زنبرة كلهم مزبطات كا እግዚአብሔር أملاحك مليسو خእكبكا إيو اتوم سقواغاتك اتوم كام مدرخ استسقوغو مالتيو كسعوسن سمايكوا انت بصحو እግዚአብሔር أملاحكاس كابو كبكا كابون كمص اكا ايو يبل እግዚአብሔር ይመስገን እዚ ተስፋዩ ን ህዝቢ አይሁድ እዚ ናይ ተስፋ ቃል እዩ ኣብዝ ተዘርብዎ ቦታ ኣፍሓብ ዝበልዎ ቦታ ኩሉ ዝኾነ ይኹን ዓይነት አይሁዳዊ ፋሲካ ከኽብር ከሎ ፔሳኽ ከኽብር ከሎ ኩሉ ግዜ ማለት እዩ ንዓመታ ኣብ ኢየሩሳሌም እዚ መዛዘሚ እዩ ናይቲ ናይ ፋሲካ በዓል መዛዘሚ ኩሉ ግዜ ንዓመታ ኣብ ኢየሩሳሌም كمي جيرو حد هزبي نلعل 2000 عمت نقاليهم دما 3000 عمت زاكل كابتا مدري فحفح مسبلو ولدو دحر ولدو مسحلفه اب نفس وكف ولدوس كمي جيرو نعمتا اب يروساليم زبل نجر اوشطم صنيعو كسع موداتا خصل خيل እግዚአብሔር አውሽጦም ዘቀመጠው ነገር ስለዘሎ ናይ እግዚአብሔር መደብን ፕሮግራምን አውሽጦም ስለዘሎ ነዘ ነገዚ ንኣሽሓት ዓመታት ሒዞም ጸኒሖም ኣብ ገጠራት ኢትዮጵያ ኣብ ገጠራት ኢትዮጵያ ኣብ ገለገለ ክፋላትና ኤርትራ ከይተረፈ ማለት እዩ እዞም ፋሒሎም ዝነበሩ እስራኤላውያን አይሁዳውያን ንዓመታ ኣብ ኢየሩሳሌም እናበሉ ክሳዕ ዘመንና ክሳዕ እስራኤል እንደገና ዳግም ክሳዕ ትውለድ ነዚ ቃል እዚ ኢሎም ወለው ዋላ ሕጅውን አቶም ናብ እስራኤል ዘይተመለሱ አልያ ዘይገበሩ ወከአኒ ዳግም ዘይተመለሱ ኣብ ዘለው ቦታ ንዓመታ ኣብ ኢየሩሳሌም እዮም ዝብሉ እዚ ዝቀጸለ ነገር ማለት እዩ ስለዚ እዚ ህዝብ እዚ እግዚአብሔር ኣብ ልዕሊኡ መደብን ሓሳብን ስለዘለዎ ኣብ ግዚኡ ናብ ሰዓቱን ኣብ 1948 ወርሒ 4 ዕለት 14 ዴቪድ ቤንጉሪዮን ዝበሃል ተቀዳማይ ናይ እስራኤል ቀዳማይ ሚኒስትር ኣብዛ ዕለት እዚኣ ሓፊሉ ኣብቲ ጉባኤ ካብዛ ዕለት እዚኣ ጀሚሩ እዛ ሃገር እዚኣ ሃገረ እስራኤል ትበሃል ኢሉ ኣዊጁ ማለት እዩ ካብዛ ዕለት እዚኣ ጀሚሩ እዛ ሃገር እዚኣ ኤሬት እስራኤል ትበሃል ኢሉ ኣዊጁ እዚ ኣብ ታሪኽ ናይ እስራኤል ፈጺሙ ዝተመዝገበ ታሪኽ እዩ ሕጂ ንኣይሁዳውያን ንምምላስ ምኽንያት ዝኾነ ምንቅስቓስ ጽዮናዊነት ይበሃል ናይ ጽዮናዊነት ምንቅስቓስ ድማ መን ጀሚርዎ ኣብ 1896 ቴዎዶር ሄርዘል ዝበሃል ሓደ ጋዜጠኛ ወይ ጸሓፋይ ነዚ ምንቅስቓስ ከለዓዕሎ ከሎ ንርኢ ሕጂ ናይ ቴዎዶር ናይ ሄርዘል ፕሮፖዛል ብዝበሃል ይፍለጥ ሓንቲ ወረቐት እያ ታ ፕሮፖዛል ጽሕፍቲ ንብዘለዎ አይሁዳውያን ኣብ ዘለዎ ቦታ ብዝከሃል መጠን ከም ዝበጽሕ ሞኒ እዚ ምንቅስቓስ ከም ዝለዓል ተገይሩ ማለት ስለዚ ነዚ ምንቅስቓስ እዚ መንፈሳዊ ሕትሕዝቶ ነይርዎ ዶ ኣይነበሮን ፖለቲካዊ ወይከዓኒ ህዝባዊ ዝኾነ ምንቅስቓስ እዩ እቲ ጽዮናውነት ዝብል ምንቅስቓስ ፖለቲካዊ ምንቅስቓስ ወይከዓኒ ህዝባዊ ምንቅስቓስ እዩ ንኣይሁዳውያን ነቶም ናይ ኣይሁድ መበቆል ዘለዎም ህዝቢ ናብ ምድሮም ንኽምለሱ ዘለዓዕል መልእኽቲ ዝነበሮ ምንቅስቓስ እዩ መንፈሳዊ ምንቅስቓስ ኣይኮነን ናብ ኣምላኽና ንመለስ ኣይኮን ናብታ ምድርና ናብታ ቦታትና ዝነበሩላ ምድሪ ናብ እስራኤል ንመለስ ዝብል ምንቅስቓስ እዩ ግን እግዚአብሔር መደብ ስለዘለዎ ነዚ ናይ ጽዮናውነት ምንቅስቓስ እግዚአብሔር ተጠቂሙሉ ዶ እወ ኣነ ሙሉእ ሰማዓለይ ምክንያቱ እግዚአብሔር ንናይ አሕዛብ ነገስታት ኣላዓኢሉ ሓሳቡ ከም ዝፍጽሙ እንተዳጊርዎም ነዞም አይሁዳውያን ማለት እዩ ብሽሙ ዝተጸውዑ ማለት እዩ ህዝቢ ይሁዳ ወይ ከዓኒ ደቂ አብርሃም ዝበሃሉ ፖለቲካዊ ወይ ከዓኒ ህዝባዊ ዝኾነ ምንቅስቓስ ናብ ሃገሮም ንኽምለሱ ነዚ ምንቅስቓስ እዚ ኣብ ልቦም ኣየንበሮን ክብል ኣይክእልን እየ ስለዚ ኣብ ግዚኡ ናብ ሰዓቱን እግዚአብሔር ነዚ ናይ ጽዮናውነት ምንቅስቓስ ተጠቂሙ ናብ ምድሮምን ናብ ሃገሮምን ከም ዝምለሱ ከም ዝረድኦም ከም ዝገበሮም ንርኢ ማለት እዩ ስለዚ ነፍስ ወከፍና ክንርድኦ ዝግባአና ነገር እንታይ እዩ እንታይ ተስፋ ተዋሂብዎም ነይሩ መዓስ እዩ ኸዝፍጸም ከመይ ገይሩ እዩ ኸዝፍጸም ውጽኢቱ ኸንታይ እዩ ዝብል ነገር ከም መዐቀኒ ክንሪኦ ዝግብኡና ሕቶታት እዮም ማለት እዩ ስለዚ እዚ ሓሳብ እዚ ኣብ ዘሎ ክንቀጽሎ ኢና ኣብ ሻድሻይ ክፋል ማለት እዩ ሕጂ ግን ሓጺር ጸሎት ጸሊና ክንውድእ ደሊ እግዚአብሔር ይመስገን ንጸልይ ዘለዓለማውን ጻድቕን ዝኾንካ ኣምላኽና እግዚአብሔር ብሽም ኢየሱስ ክርስቶስ ነመስግነካ ኣለና ንቃልካ በሚዛን ቃልካ ጥራይ ክንሪኦ ክንጥምቶን ክትረድኣና ጸልይ እግዚአብሔር ብፍላይ እዚ ኣከራኻሪ ዝኾነ ኣርእስቲ ብቃልካ ሚዛን ክንሪኦ ክትግድግፈና ጸልይ ብሽም ኢየሱስ ክርስቶስ
ኣሜን እግዚአብሔር ኣምላኽ ኣዝዩ ንዕዘን ይባረኩም ብሩኻት ይኹን ኣብ ዝመጽእ ንራኸብ